ኣብ ክኸውን ዘይክእል ምውሳን እሞ እንታይ ትርጉም ኣለዎ? ንሳስ መዓስ ፈትያ? ተዓሚጻ እኮ እያ። ኣቱም ዓለም እባ ዘይተነገረ እምበር ዘይተገበረ የለን። ኣንታ ብሰብ ተሰሚዕዮ፣ ብተግባር እኮ የርእዮ። እሞ ሕጂሲ ሕድገት ኣይትገብረለይን ኢኻ? እዚ እሞ ኣይትሕሰቦ። ኣነ ኸኣ ቃል ከይኣተኻለይ ኣይነግረካን። እዚ ንሓውኻ ዝጠለመን እታ ከም ኣደ ኮይና ዘዕበየትካን ትርሓስ ዝደፈረንሲ ናይ ብሓቂ ኢኻ ትድንግጸሉ ዘለኻ? እዚ ኩሉ ምስ ፈለጠ ግን ኣብ ልዕሊ ትርሓሰይ ዝነበሮ ጽልኢ በኒኑ ናብ ናይ ቀደም ፍቕሩ ይምለስ እዩ ትብሊ? ዝሰማዕካዮ ነገር ኣለካ ድዩ? የብለይን። እሞ እንታይ ናሰይካ ሃተፍተፍ ትብል? ኣነ እኮ ኣብዚ ገዛ ንሽሙ እየ ዝቕመጥ ዘለኹ እምበር፣ እንታይ ትገብሩ እንታይ ትሰርሑ ፍጹም ይርድኣኒ እዩ። ነገር ናይ ጥዕና እንተዝኸውን ነይሩ ኸኣ፣ ባባ መስፍን ካብ ስድሩ ተሓቢኡ ኣብ ገዛና እዩ ምስተቐመጠኒ። ወረ ከምታይ ኢኻ ኣምጺእካ እዚ ሓሶት? ሓሶት ኣይኮነን መስፍን ሓወይ። መጀመርያ እኮ ኣሚንለይ ተዘይነበረ፣ ብድሕሪኡ ግን DNA ክንገብር ምስ በልክዎ ኣሚንለይ። ኣይ፣ ኣንታ ብነብሱ ሕጂሲ ድሕንከት ዝበሃል ተረሲዑ፣ ተረሲዑ። እዋ፣ ፍቕርኻ ምግላጽ እሞ እንታይ ስክፍታ ኣድልይዎ እዩ? ንስኻ ከማን ምስ ዘይትፈልጣ ጎርዞ ክትዕልል ዘይተሰከፍካ እዚ። ዋልታኺ ኣነ።